ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ንስኻትኩም ከዓ ከምዚ ከማይ ከም እትህልው በዓል መሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ፣ መራሕቲ ብርጌድ ንሓመዱ ተኣሲሮም ዝብለና ይከኣሎ ቲቪን ናይ ጸጥታ ኢና ዝብሉ ኣካላት መጺኦም ኣሲሮሞም ኣለዉ። ከምኡ ቅጽል ኣቢልና ድማ ኣብ ትግራይ ጽምዶ ንድግፈሉ ዘለና ምኽንያት ጸላኢ ኣይተብዝሑልና ተባሂልና ስለ ዝነበርና ኢና። እዚ ክንገብር ከለና ተቃውሞ ገጢሙና ኢሎም ዝዛረቡ ሰባትን ጽምዶ እንትንድግፍ ኣብ ብርሰት ህዝቢ ትግራይ፣ ኣብ ጥፍኣት ህዝቢ ትግራይ ንእሽተይ ድኾን የድሕነና ኢልና ስለ ዝሓሰብና ኢና። ሕልፍ ኢልና ከዓ ኣብ ባሌ ሮቤ ዝተገብረ ናይ መወዳእታ ወታደራዊ ኣኼባ ኢሎም ዝገለጽዎ በዓል ስታሊን ዝትንትንዎ ዘለዉ ሓደ ቪድዮን እነ ጌታቸው እነ ጻድቃን ከማዱ አይታ እንዴ እንዴ እያለች እየተገረመች ነው። ዶ ዝምልከት ዝድግፋ ሚድያታት ብምሉአን ጠጠው ከብልዎን እዮም። እቶም ዲዲኣር ዝወፁ ኣለዉ፣ ብዲስፕሊን ተባረሩ ኣለዉ፣ ናይ ማሕበር ገቸ ገቸ ኣለዉ፣ ኣለዉ፣ ቅሬታ ዘለዎም ኣለዉ። ሕልፍ ኢሉ እውን ኣብ ትግራይ ዘለዉ ውድባት ካብ ህዝቦም ተሓቢኦም እዮም ዝእከቡ ዘለዉ ዝብል ትሕዝቶ ዘለዎ ቪድዮ። ብዛዕባ ህዝቢ ትግራይ ተሓቢኦም እዮም ዝእከቡ ዘለዉ። ወዲ ወረደ ከዓ ኣብ ትሕቲ ህወሓትን ብልፅግናን ኣዛዚ እዩ፣ ናይ ሰራዊትና ብልፅግና እዩ ማለት ንዕኡ እዩ ትሕምስምስ። ኣብ መወዳእታ ሓደ ፈላሲ ኣለዉ። እቶም ፈላሲ ኩልኹም ዝገመጥኩሞም ዝፈለጥኩሞም ትኾኑ። ዝተዛረብዎ ክብድ ዝበለ ዓብዪ ጉዳይ እዩ ማለት ከቢድና ስለ ዝኾነ እዩ። ህወሓትና መንበረ ሰላማ እኮ ሓደ እኮ እዩ። እቲኦም ጸሊም ስለ ዝተኻደኑ እዩ እምበይ እኮ። ኤርትራዊ መንእሰይ ክወፅእ ዘይክእለሉ መንገዲ ክንፈጥር ክንክእል ኣለና። እዚኦም ኩሎም ኣብ ናይ ሎማዓንቲ ቪድዮ ዳህሳስ ዝግበረሎም ትሕዝቶታት እዮም። ገለገሊኦም የስሕቑ፣ የገርሙ፣ ኣሃ የብሉ። ኣብ መወዳእታ እውን ድማ በቃ ገለገሊኦምስ ኣንታ ንምንታይ ከምዚ ጌርካዮም ዘብሉ እውን ይኾኑ። ሶ ናይ ሎማዓንቲ ቪድዮ ነዚኦም ዝምልከት እዩ። ክንቅጽል ኢና። ንስኻትኩም ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ክተባጽሕዎ ብኽብሪ ይዕድመኩም ማለት እዩ። እንድሕር ደኣ ነባራት ኮይንኩም ሃናጽ ሃናጽ ዘበለ ርእይቶታትኩም ጸሓፉለይ ማለት እዩ። ዌልካም ሽዴዋ ዝበለኒ ኣቡ ቢላል ሙሓመድ የቐንየለይ። ክቡርን ፍትውን ሓው እንኳዕ ብደሓን ጸናሕኻ ክብለካ ደሊ ማለት እዩ። ኣቡ ቢላል ዝሃበኒ ርእይቶ እዩ። TMH እወ ለስሊሶምልኩም እምበር ሰራዊት ስጉምቲ ክወስዱ ነይርዎም። ቅፍድ ቅፍድ ከብልዎም ነይርዎም። በትሪ ናብ ኢድካ ተመን ኣብ እግርኻ እንታይ ፍርዲ እጽበየካ እዩ ነገሩ። ተመሊስካ ዘይትረኽቦ ዕድል እዩ ይብለሉ ሓደ TMH ዝተባህለ ወይ ከዓ ዝተባህለት ሓፍትና ማለት እዩ። ሓራይ እስኪ ብዙሓት ከዓ ተጽግበና ቅጫ መቑልኣ ከላ ንፈልጣ ኢሉ ስሊፕለስነስ ሓወይ ማለት እዩ ዝሃበኒ ወይ ከዓ ሓፍተይ ዝሃበትኒ ርእይቶ። እወ ተጽግበካ ቅጫ ፍሉጥ እዩ። ብሓደ ክልተ ጓሓልቲ ምስሉያት መልእኽቲ ንምስሊ ህዝቢ ደው ከብሉ ብደውካ ሞት እዩ። ትንሳኤ ህዝቢ ትግራይ ብራዕዲ ብሕሉፍ ታሪኽ ኣብራሆት መጻኢ ወለዶ ይኽተር ኣሎ ማለት እዩ። ቀጥ ኣብ መስመር ዕላማ ሓርነት ድምፂ ህዝቢ ንከመሓይሹ ዝተዋህበ ግዜ ልዕሊ ትፅቢት እዩ። ክብሪ ንዕጉስን ውፉይን መንእሰይ ትግራይ ሎሚ እንተዘየብቂዑ ንነባሪ ባርነት ሕፅቦ ንነዊሕ ዘመን ብጥሙር ጎንፃውያን ሓይልታት ባርነት ዘይዕርፍ ጎነፂ ዝዕድምን ዝኽርታት መቐፀልታ ናይ ምፅናት ወቕቲ እዩ ይብለና ኣሎ ማለት እዩ። እቲ ሕጂ ዘሎ ህሞት ወይ ከዓ እቲ ሕጂ ዘሎ ኩነት ከምዚ እዩ ዝመስል። እንድሕር ደኣ ብኣግባቡ እንተዘይተታሒዙን እንተዘይተኣልዩን ከዓ ናብ ሓደጋ ከምፅእ ዝኽእል እዩ። ዝተዋህበ ግዜ ሓፂር ኣይኮነን። መራሕቲ ተደናጉዮም እዮም ዝብል ርእይቶ እዩ ዘለዎ። ናብ ናይ ሎማዓንቲ ቪድዮ። Welcome to Shidden Reacts One. ዌልካም ኢለ እየ ጀሚረ እቲ ቪድዮ ማለት እዩ። ኣብ ናይ ሎማዓንቲ ትርእይዎም ዳህሳሳት ኩሎም እዚኦም ዝሓወሰ እዩ። ንቐጽል ናብዚ መጀመርታ ዘሎ ቪድዮ። በዚ ቪድዮ እዚ ኢና ክንጀምር። ጽምዶ እንትንድግፍ ኣብ ብርሰት ህዝቢ ትግራይ፣ ኣብ ጥፍኣት ህዝቢ ትግራይ ንእሽተይ ድኾን የድሕነና ኢልና ስለ ዝሓሰብና ኢና። ንዕላማና ኢና ንኣትዎ ዘለና። ትማሊ ህወሓት ንምንታይ እዩ ዝውቀስ ነይሩ? ጸላኢ በዚሑ። 300 ትግራይ እንተኸይብና ንምንታይ ፖለቲካ ስራሕ ዘይሰራሕኩም? ንምንታይ ዲፕሎማሲ ስራሕ ዘይሰራሕኩም ኢሉ ትማሊ ዝነቅፍ ዝነበረ፣ ህዚ ከዓ እንደገና ጸላኢ እንተቐነስካ፣ ተወሰነ ቦታ እንተኸፈትካዮ፣ ንምንታይ እያ ዘይተኸበብና ኢሉስ ይገጥመልካ ባዕሉ። እዚስ ፖለቲካ ኮይኑ፣ እዚስ ነፋላይ ክቐርብ ይግባእ። ትማሊ ፋኖ መንገዲ መርሓ ናይ ብልጽግና ኮይኑ ተጋግዩ ኣትዩ እንድሕር ትግራይ ጨፍጭፉ ኮይኑ ናይቲ ጨፍጨፉ ይሕተት። ህዚ ግን እዚ ተናስሑ ምስ ትግራይ እንተዓረኸስ ምስ ፋኖ ንምንታይ ተዓርቕ? ንምንታይ ፋኖ እውን ጸላኢ ዘይትገብሮ? ሶ ከይዳ ከይዳ እንታይ እያ ትመጽእ ዘላ ይመስለኩም? እታ ጽምዶ ህወሓት ተድሕን ድሕር ኮይና፣ እታ ምዕራብ ምምላስ ህወሓት ተድሕን ድሕር ኮይና፣ ህወሓት ትግራይ ብምድሓን ኣቢሉስ ክብሩን ዝንኡን ዕርዩ ዘጠናኽር እንድሕር ኮይኑስ፣ ህወሓት ክፈርስ ስለ እንደሊ፣ ናብ ስልጣን ክንመጽእ ስለ እንደልስ፣ ካብ ህወሓት ዝድሕንስ ዋላ ብልጽግና ትግራይ ይውረሮ። ካብ ህወሓት ዝድሕንስ ዋላ ብልጽግና ድላይ ግበሮ። ጽምዶ እውን ኣይተምጽኡ። ጸላኢ ኣብዝሑ፣ ተኸወዉ ዝበሃል። ጽቡቕ። ሕጂ ዝብለና ዘሎ እዚ ሓውና ግልጽን ናጻን ዝኾነት ወግዒ ኣውጊዕና ማለት እዩ። ሰሚዕናያ ኸኣ ኢና። ጽምዶ ጌርና ዘለና ንሕና ካብ ክባ ንምድሓን እዩ። ክባ ንኽንፍጽሕ ክንብል እዩ። ምስ ፋኖ ይኹን፣ ምስ መንግስቲ ሻዕብያ ይኹን፣ ምስ ዓፋር ይኹን፣ ምስ ሱዳን ይኹን ወዘተ ንገብሮ ዘለና ዝብል እዩ። ጽቡቕ። ካብ ክባ ነጻ የውጽእ እዩ፣ ጸላኢ ይቕንስ እዩ ኢሉ እዩ ዝነግረና ዘሎ። ጸላኢ ንምቕናስ ኢና ከምዚ ጌርና ዘለና ኢሉና ኣሎ። ሓቂ ዶ? ቀጽል በል። ሕጂ እውን ጽምዶ ጽቡቕ እዩ፣ ቀጽለሉ፣ ግበሮ። ንሕና እውን ክንሕግዘካ እንድሕር ደኣ ኮይና እቲ ካብ ጸላኢ ካብ ክባ ዝቕነሰሉ መንገዲ ብተግባር እንዳረኣኻና ህጀም እሞ ከዓ ሕጂ እውን ብዙሓት ተኸቢብና ስለ ዝኾንናሲ ነዚ እውን እንዳፈንጽሐ ክኸይድ ክኽእል ኣለዎ ብተግባር ኣርእየና ዝብል ኩናት ሒዙ እንተመጺኡ ግን ንዓኻ ኢና ቸቸ ክንብለካ ኢና ንብለካ ዘለና። እዚኣ ድማ ሓላፍነት ትወስደላ እዩ ዝግባእካ። ምኽንያቱ ንስኻ ኢኻ ፕሮፓጌት ትገብራ ዘለኻ ኢና ንብሎ ነዚ ሓውና ማለት እዩ። ጽምዶ ንሰላምን ንፍቕርን እያ። ኦፍኮርስ እቶም ህዝብታት ከምኡ ኢሎም እዮም ዝኣምኑ፣ ንሕና ከዓ ከምኡ ኢልና ኢና ንኣምን። ንሕና ናብ ህዝቢ ክንኮን ከለና ከምኡ ኢልና ኢና ንኣምን። ኣነ ምስ ሓደ፣ ንኣብነት ምስ ጣጣማ ዓንዱ መንእሰይ ኣሎ ክነውግዕ ኣብ እንዳ ሻሂ ኮፍ ኢልና ወይ ዝኾነ ዕላል ብዛዕባ ጽምዶ ተንዕልል እታ ንሱ እዚኣ ዘዕልላ ኢና ንዕልል ማለት እዩ። ንኣብነት ከምዚኣ። እሞ ጽልኢ ትግራዋይ ስለ ዝኾነት ኢኹም ጸሊእኹም ተባእሱና ዘለኹም ማለት እዩ። ምስ መን ደኣ ክንነብር ደሊኹም? ምስ ናይጄርያ? ምስ ጻዕዳ፣ ካብ ጻዕዳ ደሞ ክወልድ፣ ካብ ጻዕዳ ደሞ፣ ምስ ጻዕዳ ደሞ ሓዳር ገብር። እንታይ ኢኹም ትዛረቡ ዘለኹም? ኣታ ከመይ እዩ ርእስኹም? ኣታ እንታይ እዩ ዝሓስብ ኣታ? ትግራዋይ ትጸልእ ትብላ ክብረት እያ። ኣብ ዓለም ሙሉእ እኳ ንክረዳእካ እቲ ተዛራባይ ቋንቋ ዝበሃል እቲ ናይ መወዳእታ ሓወይ ወይ ከኒ ኣቦይ ኣያ ኢልካ ትኣምነሉ ንዓይ ድመስል ኢልካ ትምኩሓሉ እኳ ትግራዋይ ክብረተይ። ካልእ ሰብ ኣሎ ድዩ? ኣነ ከም ኤርትራዊ ክርስትያን ኮይነ እንተረዲእካ ትግርኛ ተዛራባይ ኮይነ ሲ ኣብ ዓለም ሙሉእ ንዓይ፣ ኣሜሪካ ምሳይ ቋንቋ ትዛረብ ድያ? ኣይዛረብና። መን ደኣ? ትግራዋይ ምሳይ ክዛረብ ዝኽእል። ብዛዕባ ካብ ዝጽልእ እዚ ከም መንእሰይ ኮይንና ካብ ጽልኢ ንውጻእ። ግርም። ኣብ መወዳእታ ሓደ ሓው ኣለና ኣብ ዓለም፣ ንሱ ኸኣ ህዝቢ ትግራይ እዩ ዝበለ ጉዳይ እዩ ደጊምዎ ዘሎ። ናይ ጎይታ ዋዜማ ዝነበረ ጉዳይ እዩ ደጊሙልና ዘሎ። ጣጣማ ዓንዱ ማለት እዩ። ክንቅጽል ኢና። ከምዚ ሚድያታትና ክንዕጾ ኢና፣ ምኽንያቱ ጽምዶ ስለ ዝበልና ይብል ኣሎ። ሪፖርት ይገብሩኒ እዮም እዩ ዝብለና ዘሎ ማለት እዩ። ናትናኤል ኣስመላሽ ንስምዓዮ። ጽምዶ ዝምልከት ዝድግፋ ሚድያታት ብምሉአን ጠጠው ከብልወን እዩ። ስለዚ ነዚ ድማ ኩላትኩም ተዳለውሉ። እዚ ዘይተርፍ ነገር እዩ። ናተይ ንእሽተይ ፍልይ ዘብሎ ግን እቶም ሕጂ ንዓይ ሪፖርት ዝገብሩኒ ዘለዉ ብምሉኦም ንዓይ ጥራሕ እዮም ሪፖርት። I don't think so። ንዓኻ እውን ነቶም ካልኦት ሓደ ክልተ ሰለስተ ዝኾኑ ፌስቡከራት እውን ዩቱበራት እውን ሓቲተዮም ነይረ። እዚ እገለ ዝበሃል ሚድያስ ከምዚ ሪፖርት ጌርካ ዶ ተልካዮ ሪፖርት ዝበሃል ነገር የለን። ሶ ንዓይ ጥራሕ እዮም ፐርፐዝሊ ከምኡ ዝገብሩ ዘለዉ። ገለገሊኦም ክረኽቦም ፈቲነ ነይረ ብሰበሰብ። ንዓኻ ጥራሕ ዘይኮናስ ንኩሉ ኢና ሪፖርት ንገብሮ ዘለና፣ ኦዲት ንገብር ኣለና እዮም ኢሎም። እቲ ሓቂ ግን ንሱ ኣይኮነን። ሶ እቶም ዝረኽቦም፣ እቶም ዝቐርቦም ሰባት ሲ ንብምልኦም ሓቲተዮም እየ። ሚስተር ኤክስ ዝበሃል ዩቲዩብ ቻነል ሲ ሪፖርት ጌርካ ዶ ኢለ ንኣርባዕተ ንሓሙሽተ ሰባት ሓቲተ። ሪፖርት ኣይተገበሩን። ሶ ብሓደ ወገን ሕጉስ እየ። ድሕሪ ማዕረ ክንድዚ ሓይለዮም፣ በርቲዐዮም ኮይነ፣ ዘረባይ ፍረ ዘምጽእ እንድሕር ኮይኑ፣ ድሮን ኮይነዮም ኣለኹ ማለት እዩ። ስለዚ ብጣዕሚ ሕጉስ እየ። እሺ፣ ስለዚ ስለ ዝሓየልኩ እዮም ሪፖርት ዝገብሩኒ ዘለዉ ዝብል ጉዳይ እዩ። ጉዳይ ሪፖርት ብዙሕ እዩ። ሪፖርት ሎሚ ኾነ ሓምለ ኾነ ማለት እዩ። ንሕና እውን በቲ ሽዑ ግዜ ኣብ ዝኾነ እዋን ንሰላም፣ ንጽቡቕ ነገር፣ ጽቡቕ ክመጽእ ኣለዎ ኣብ ልዕሊ ህዝብና ገለ ኢልና ንዛረብ ስለ ዝነበርና ሲ ኣብቲ ዝጽልአሉ እዋን ሪፖርት ዝገብሩ ሰባት ነይሮም እዮም። ኤኒዌይስ ማለት እዩ። ንሰላም ንባዕሉስ ዝጸልኡ ሰባት ኣለዉ እዮም። ስለዚ ንፍቕሪ ዝጸልኡ ሰባት ክህልዉ እዮም። ምንም ክትገብር ኣይትኽእልን ኢኻ። ኣብዚ ሚድያ፣ እቲ ሚድያ ብኣግባቡ ክትሕዞ፣ ብኣግባቡ ክተድምጸሉ፣ ወግዕኻ ክተመሓላልፍ ይረድኣካ እዩ፣ ወይ ከዓ የገልግለካ እዩ፣ ኢንስትሩመንት እዩ። እንድሕር ደኣ ልዕሊ ዓቕምኻ ኮይኑ ግን ምንም ዝግበር ነገር የለን። ኤኒዌይስ፣ ቻናል ኣሎ እዩ፣ ምናልባት ሪፖርት እዩ ተገይሩ ዝኸውን፣ ኮሚኒቲ ጋይድላይን ወይ ከዓ ፖሊሲ ክህሉ ይኽእል እዩ። ውልቀ ሰባት ኣይትጻረፍ፣ ብዛዕባ ውልቀ ሰባት ኣይትዛረብ፣ ካልእ ዝተረፈ ቀሊል እዩ። እሺ፣ ናይ መጨረሻ ወታደራዊ ስብሰባ ይብሎ ኣሎ እስኪ ማለት እዩ። እንታይ እዩ ነይሩ እዚ ዛራ ሚድያ ዝብሎ ዘሎ? ኣብ ምንታይ እዮም ተሰብሲቦም? ናይ ወታደራት ስብሰባ ምንታይ እዩ ነይሩ? ጓደኛሞች ያው ማለት የሚገርም ፎቶግራፎች እየወጡ ነው። አሪፍ አሪፍ። ጠቅላይ ሚኒስትር ጽሕፈት ቤት ማንም ፎቶ ማንሳት አይቻልም። መርጦ ነው የሚልካቸው። ከዛ ለፋና፣ ለቴሌቪዥን፣ የተለያዩ ፌስቡክ ፔጆች ላይ ይለጠፋል። በቀጥታ ነው እና እየተመረጡ እየተመረጡ ነው የሚሄዱት። በጣም አሳዛኝ ጊዜ እያሳለፉ ነው እነዚህ ሰዎች። ያሳዝናሉ። እኔ በእውነት እነዚህ እንኳን፣ እች እንኳን ተገረመች። እነ ጌታቸው እነ ጻድቃን ከማዶ አይታ እንዴ እንዴ እያለች እየተገረመች ነው። እች እንኳን ተገረመች። ነጭ ሳር ላይ ያለች እንስሳ እንኳን ተገረመች። ዓጋዘ እንዲያ እዚኣ እንታይ እያ ነይራ? ዋልያ ግዛዕ ማለት እዩ። ተገሪማ እዚኣ ቃስሒቓትኒ። እዚኣስ ፋኒ ዝኾነት ፓርት ናይታ ቪድዮ እያ። ኤኒዌይስ ማለት እዩ። እዚኣ እኳስ ተገሪማ ኢልዋ። ከምዚ እዩ ነይሩ እቲ ፎቶታት ማለት እዩ። እቲ ዝግበር ዘሎ ዑደታት ይኹን እቲ ወግዕታት ከምዚ እዩ ነይሩ። ዋ፣ እሞ ኩላ እንድያ ደኣ ዘላ ደኣ ኣብዚ ደኣ፣ እ? ኩሎም እንድዮም ዘለዉ እዚኦም ደኣ፣ እሺ። ወይ እያለችው ነው። ኦኬ፣ ድዩ እኒሀ? ሓራይ፣ ቀደም ከምዚኣ ነይራ እያ እዚኣ ማለት። እንደዛ እያለችው ነው። እቺ እንኳን እንደዚህ እያለችው ነው። ጀነራል ጻድቃን ተዘይመፅኡ፣ ጌታቸው ተዘይመፅኡ፣ እሺ። ወይ ከዓ ናይ ብልፅግና ኣብርሃም ተዘይመሪሕና ኣይኸውንን ዝብል ሕዚ ሎማዓንቲ ከዓ ሓዱሽ ዝኾነ ምንቅስቃስ ጀሚሮም ኣለዉ። እቲ ናይ ዓፋር ዝዓመፀ ጉጅለ ህዝባዊ ተቐባልነት ንክህልዎ ኣብ መንደቕ ለይቲ እናተፅሓፉ ክሓድሩ፣ ዒሉ መዓኮር ክሓሉ እያ ትብሎ። ቅድሚ ሕዚ ማሕበር ገቾ ገቾ ዝበሃል ነይሮም ዝተወደቡ ብገቾ ሕማም ርእሲ ኣኾይካ ተሳዒርና ኢና። እናፀናሕኻ ምኽልካል፣ ምዕፃው፣ ግዛዕ ምግባር፣ ምፅራፍ፣ ምውራር ዝበሃል ዘረባ ግን ኣይሰርሕን፣ ኣይሰርሕን፣ ኣይሰርሕን። እቶም DDR ዝወፁ ኣለዉ፣ ብዲስፕሊን ተባረሩ ኣለዉ፣ ናይ ማሕበር ገቾ ገቾ ኣለዉ፣ ቅሬታ ዘለዎም ኣለዉ። ሕዚ እዚኣቶም ሊያው ተባሂሎም ሃንጊ ወቃዓት እዮም ተባሂሎም ዝተገምገሙ። ሓራይ፣ ስለዚ ማሕበር ጌቾ ጌቾ እዮም እቶም ተባሪሮም ዘለዉ። ትኽክለኛ ዝተባረሩ የሎም፣ ብDDR ሃንጊ ስለ ዝወቕዑ ዘሎ እዩ። ሃንጊ ዝወቕዑ ምዃኖም ምእማንካ ጽቡቕ እዩ። ቅድሚ ሕጂ እንዳተዛረብና ነርና። መን እዩ ዝሰርቃ ዘሎ እቲ ዓዲ? መን የጸንብለሎ ንብል ነርና። ነይሮም ዕጡቓት ሓይሊ ኮይኖም ንባዕሎም ኣብ ከምዚ ዝተዋፈሩ። እዚ ዘረድእካ እቲ ዲስፕሊን ዝበሃል ልሕልሕ ምባሉ፣ እቲ ቅፅዓት ልሕልሕ ምባሉ፣ እዚ ማለት እቲ ኮንትሮል ምድካሙ እዩ ዘርኢ ነይሩ። ዌል ይዛረብ ኣሎ። ስለዚ እቲ ዓመፅ እዚ ድዩ? እቶም ወታደራት ዝዕምፁ ዘለዉ ማሕበር ጌቾ ጌቾ እዮም ወዘተ ገለገለ ኢሉ እዩ ዝገልጾም ዘሎ። ወታደር ተዓሚፁ ግን ከቢድ ምዃኑ ኣይፈልጥን እዩ ዝሓውና ማለት እዩ። ምንም ዝፈልጦ ተኣምር የብሉን። ጽቡቕ እዩ። ጻምእ ማይ ዓምዶ መደብ ካባኹም ናማኹም እስኪ። ወዲ ወረደ ከዓ ኣብ ትሕቲ ህወሓትን ብልጽግናን ብውዕል ፕሪቶርያ። ስለዚ ኢንዳይሬክትሊ 50% ኣዛዚኡ ናይ ሰራዊትና ብልጽግና እዩ ማለት። ንዕኡ እዩ ትሕምስምስ። ፍስሃ ወይ ይውፃእ ንኣዛዝነት ዝንእስዮ ኣይኮነን ዝብል ዘለኹ። ካብታ ሰላምን ጸጥታን ወፂኡ ሰራዊት ኣዛዚ ወይ ይኹን ወይ ከዓ ነቶም ካልኦት ንሱ እታ ሰላምን ጸጥታን ይሓዝ፣ ነቶም ካልኦት ኣዘዝቲ ገይሮም ይሽምዎም። መዋቕር ይሃልዎ፣ ኣዛዚ ዘለዎ፣ መዋቕር ዘለዎ፣ ስለ ሰራዊት ጥራሕ ዝጭነቕ ሰነዳት ዴቨሎፕ እናተገበሩ ብቕዓት ዘለዎም ሰባት እናደገፉ ህዝብና እውን ስለ ሰራዊት ዘይደራደር ጌርካ ንምኻድ ናይ መጀመርያ ናይ ሰራዊት ጸገም ክፍታሕ እንተኾይኑ ናይ ግዜያዊ ምሕዳር ወይ ናይ ህወሓት ኣጀንዳ ጌርካዮ ብምኻድ ኣይኮነን። ሰራዊትና እዚ ይሃልዎ። ኣዛዚኡስ ከይዳ ከይዳስ ካብ ምግበይ፣ ከይዳ ከይዳስ ካብ ጆን መዲድ፣ ካብ ማሾ በየነ፣ ካብዚኣቶም ትምለስ እንተኾይና፣ ታውን ላዕሊ ዘሎኸ ናብ ፍስሃ ዶ ናብ ወዲ ወረደ እንዳበልካ እንዳተደናገርካ ከም ፔንዱለም ምኻድ እያ እኒሀ። ሓራይ። ስለዚ እዚ ክህልወና ክኽእል ኣለዎ፣ ንዒና ጸገም ወሪድና ዘሎ እዩ ዝብል ዘሎ። ብኻሊእ ባህላ ከዓ ነቲ ሰራዊት ዘመሓድሮ ዘሎ ብልጽግና እዩ ኢልዎ። ምኽንያቱ በጀት እውን ዝብጅተሉ ዘሎ ኣብ ልዕሊ ክልቲኦም ስለ ዝኾነስ ብክልቲኦም እዩ ዝእዘዝ፣ ንዑ እዩ ትሕንፍሽፍሽ እዩ ዝብሎ ዘሎ ማለት እዩ። ግርም፣ ቀጽልና ናብቲ ቀጺሉ ዘሎ ጉዳይ። ዝበሃል ማሕበረሰብ ወይ ክፋል ማሕበረሰብ ከምዘየለ ዝፈልጥ መሪሕነት እዩ ዘድሊ ዘሎ። ሕዚ ስኡ ኢልና ንሪኦ እኮ ኢና። ኩለን ፖለቲካ ውድባት ካርታታተን ናብ ኣፍ ልበን ኣፅጊዐን እየን ዝፃወታ ዘለዋ። ኣኼባ እኮ ክገብሩ እንተኮይኖምስ ምስቲ ማሕበረሰብ እሂን ምሂን ዝብልሉ ኣይኮነን። ኣኼባ ክገብሩ እንተኮይኖም እውን ብቁፅሪ 5 ድዮም 10 ድዮም 20 ኮይኖም እዮም እቲ ኣኼባ ዝገብሩ ዘለዉ። ብዛዕባ ህዝቢ ትግራይ ተሓቢኦም እዮም ዝእከቡ ዘለዉ። ብዛዕባ ህዝቢ ትግራይ እንታይ ይገብሩ ከም ዘለዉ ግን ንህዝቢ ትግራይ ኮሚኒኬት ክገብርዎ ይግባእ ነይሩ። ምክንያቱ ብዛዕባኡ እዮም፣ ብዛዕባ እቲ ዕርዩ ከይሞቱ ምእንቲ መስዋእትነት ከፊሉ ዘድሓኖም ውድብ ማነው ህዝቢ ኢና ንዛረብ ዘለና። እዚ ህዝቢ እዚ ካብኡ እትምሽጥሮ ነገር ክህልወካ የብሉን። ስለዚ እንታይ ደኣ እዩ ዝደሊ ዘሎ? ትራንስፓረንት፣ ግልጽነት ዘለዎ፣ ሓላፍነት ዝስምዖ፣ ሓላፍነቱ ብዝግባእ ዝዋፃእ፣ ፅፍሩ ዝኸልአ፣ ምእንተ ሰላምን ምእንተ ምድላው ካብዚ ኩናት ንምውፃእን ቀትርን ለይትን ዝሰርሕ መሪሕነት እዚ እዩ ዘድሊ ዘሎ። ግርም፣ እቲ ዘድሊ ዘሎ እዚ እዩ። ምእንቲ ሰላም ኢሉ ብነፃነት፣ ብግልፂ፣ ብፍትሓውነት፣ ብተሓታትነት፣ ሓላፍነት ብዝስምዖ መልክዑ ክመርሕ ዝኽእል ሓይሊ እንተልዩ ካብ ዝኾነ ወገን ካብ ዝኾነ ሸነኽ ክመፅእ ይኽእል እዩ። ግን ካብ ህዝብና ዝወፀ መሪሕነት ክኸውን ኣለዎ ዝብል ድሌት እዩ ዘለዎ። ግን ተሓቢኦም እዮም። ዋላቶም ተቃወምቲ ውድባት ዝበሃሉ ንባዕላቶም ኣብ ምቅዋም እቲ ጉዳይ ዘይኮኑስ ኣብ ምቅዋም ውድብ እዮም ዝውዕሉ። ቀፂልና ኣለና ናብ እዞም ጎይታ ኣባቴ። መራሒ ሃይማኖት ምፅራፍ ካብቶም ዝኸፍኡ ሓጢኣታት ሓደ እዩ ኢሎሞ። ሕጂ ንሕና ስቕ ኢልና እንተሕሊፍናዮም እዞም ወላዲ እውን ንባዕሎም ዝዛረብዎ ዘለዎ ትኽክል ኣይኮነን። ኤኒወይስ ሰሚዕና ስቕ ኢልና ንሕልፎ። ኣነ ኣብ ሓቂ ነገር ስለልኸድ ሽካዕ ምፍርራሕ፣ ሽካዕ በትሪ፣ እዚታት ኣነ ሰባት እውን ኣይኮኑ። እስኪ እቲ ሓቂ ዝዛረቦ እቶም ፈላሰታ እዩ ማለት እንታይ እዩ ዝዛረበሉ ሓቂ? ሰይጣን ይሕሽ ይብለካ። ሰይጣን በስመ ኣብ እንተለካ እውን የርሕቕ እዩ። ሰይጣን ይሕሽ። እሺ ግርም እዩ። ሰይጣን ይሕሸና እቲ ናይ ቅድሚ ሕጂ ዝነበረ ባህላ እዩ፣ ተመሳሳሊ እዩ። ዋላ ሓንቲ ነገር የብሉን። ሰይጣን ካብ ሰብ ኣይሕሽን። ሓደ ፍሉስ ሎጂክ እዩ። እዚኦም ቤተክርስትያን ኣይፈርሑ፣ መስጊድ ኣይፈርሑ። ካብ መንበረ ሰላማ እንዲ ሰይጣን ልሕሽ? ዋ፣ ካብ መንበረ ሰላማ ይኹን ካብቶም ህወሓትና መንበረ ሰላማ እኮ ሓደ እኮ እዩ። እቲኦም ጸሊም ስለ ዝተኻደኑ እዩ እምበይ እኮ፣ ዋና ሊቀመንበሮም እኮ ኣባ ሰረቀ ብርሃን ኣውረሮም ዝበሃል ሰይጣን፣ እሱ እኮ ናይ ህወሓትን ናይ መንበረ ሰላማ ፕሬዚዳንቶም እኮ እዩ እሱ። ፈሊኻ ውቃዕ። ኣብ ትግራይ መሬት ምንቅጥቃጥ ኣይኮነን፣ መሬት ስላይድ ክመጽእ ይኽእል እዩ፣ እሳተ ጎመራ ክፍንድእ ይኽእል እዩ፣ ዶፍ ዝናብ ክዘንብ ይኽእል እዩ። እዚ ፈጣሪ ዝብሎ እዩ ዝኸውን። ግን ንደፍር ኣለና ኣመና፣ ብጣዕሚ ኢና ንደፍር። ክንደፍር እንተለና ከምዚ እዩ። እቶም ፈላሲ ጌጋታት ክህልዎም ይኽእል እዩ። ጌጋ ናይ ሓደ መሪሕነት ናይ ሃይማኖት ብፍላይ ምስ ካልኦት ምትሓዝ ኣድላይ ኣይነበረን። ናይ ነብሲ ንነብሲ፣ ናይ ስጋ ንስጋ። ምኽንያቱ ብሓጢኣት እውን ብመከራ እውን እንተተቐፂዕና ብክልቲኡስ ከቢድ እዩ ብዝብል ማለት እዩ። ግን ከምዚኣ ዘላ እታ ወግዒ፣ እዞም ሰብኣይ እውን ብጣዕሚ ሰጢጦም፣ በቃ ዳርጋ ኣብ ፀርፊ እዮም ዝውዕሉ ማለት እዩ። ኣነ እውን ኣዝየ እየ ተገሪመ። ሓራይ ትግራዋይ ኣብ ዓዱ ይቃለስ፣ ኤርትራዊ ኣብ ትግራይ ይዕቆብ ዝብል ጉዳይ እዩ ዘሎ ማለት እዩ። ከይኸዱና ይብለና ኣሎ ድራር ገብረ ህይወት ጆርጆ። ሪሊ ሆፕ መንግስቲ ኤርትራ ቅልጡፍ ዝኾነ ለውጢ ገይሩ ህዝቢ ኤርትራ ብፍጹም ካብ ኤርትራ ዘይወፅእ ክገብሮ። ጀስት ኣነ ብኸምኡ እየ ዝሓዝን። ኤርትራዊ መንእሰይ ክወፅእ ዘይክእለሉ መንገዲ ክንፈጥር ክንክእል ኣለና። ስቕ ኢልካ እዚ ተራ ዘረባ፣ ሰብ ስቕ ኢሉ ከብል ኣለዎ ገለገለ ዝብል ሓቂ እዩ። እቲ ሃገር ክትምክት ኣለካ፣ ግን ኩሉ ኢኮኖሚ ከተዝኽእሎ። ብፍላይ ኣብ ደገ ኮይንኩም ለመጭ ዝኾንኩም ዘረባ ከዓነ ቅጭ ኢኹም ተምፅኡለይ። ንባዕልኻ እንታይ ክትገብር ወፂኻ? የስ፣ ንባዕልኻ እንታይ ክትገብር ወፂኻ? ንስኻ እንዲኻ ዋና ለመጭ እኒኻ ጆርጆ ድራር። ንስኻስ ኣብ ፅኑዕ ሰፊርካ በርገርካ እንዳበልዓኻ ገለ ከምዚ ኣብ ቲክቶክ ኩሉ ዝኽእሎ እዩ ዝምክት፣ ኩሉ ኣይኮነን ንመኸተ ዝኽእሎ ገለ ወዘተ። ሶ ከምታ ናተይ ቪድዮ ምስራሕ ብጣዕሚ ኣዝዩ ዝኸበደ ነገር እዩ። ግን ክንዲ መኸተን ክንዲ ኣብ ድፋዕ ምሟትን ግን ኣይኮነን። ስለዚ ካብቶም ቀዲሞም ዝሕስዉ ዘለዉ ሓደ መን እዩ? ጆርጆ ድራር ሓሳዊ እዩ፣ ይሕሱ እዩ ዘሎ ማለት እዩ። እቲ መንእሰይ ኣብኡ ኮይኑ ከም ዘይወፅእ ዝግበር ዘሎ ሕጂ ድዩ ተራእይካ ከይወፅእ? ንውግእ ወዲ ውግእ ክኾን ከሎ ብተረባሕነትን ብተሳትፎን ብዳይሬክት ፓርቲሲፔሽን ብኢንዳይሬክት ፓርቲሲፔሽን ሲ መንእሰይ ተሳትፎኡ ዕዙዝ ድዩ ኣሎ ዶ? ኣብቲ ኢኮኖሚ ይዝውሮ ዶ? መንእሰይ ማለት ሲ እቲ ዝሓየለ ክፋል ናይቲ ማሕበረሰብ ኮይኑስ ነቲ ዓዲ ዝከላኸል፣ ነቲ ዓዲ ከዓ ኮንሱም ዝገብር፣ ፋብሪካታት እንተተሃኒፆም ወርክ ናይ ስራሕ ወርኪንግ ማን ፓወር ዝበሃል ሲ እቲ ኣክቲቭ ዝኾነ ኣብ ዝኾነ ይኹን ነገር ኢንቮልቭ ዝገብር መንእሰይ እዩ። እሞ ኣብቲ ጥቕምስ ከምኡ ድዩ ኢንቮልቭድ ኮይኑ? ተረባሕነት ኣሎ ዶ? ኣንኤምፕሎይመንት ሬት ቀኒስካ ወዲእካ ዲኻ ገለ? መንእሰይ ኩሉ ዕጉብ ድዩ? ብወገን ትግራይ ብወገን ኤርትራ ካብኡ ከይወፅእ ዓጊትካዮ። ሕጂ ጥርሑ ምስ ኣትረፍካ ዓዲ ኣብ ምንታይ ክቕመጠልካ ደሊኻ ንስኻ ንባዕልኻ? ባታ እዚ ወይኑ እዩ። እኮ ትሕቶ እንታይ ክትገብር ወፂኻ ኣብ ደገ ኮይንካ ትምድር? እሺ። ስለዚ እቲ ኣብ ኤርትራ ዘሎ ዝኾነ መንእሰይ ብኩሉ ብልሓት ተወሲዱ ከም ዘይወፅእ ክንገብሮ ኣለና። ከም ዘይወፅእ ክግበር ክኽእል ኣለዎ። 360 ዲግሪ ክዕፀ ክኽእል ኣለዎ። ብልሓት ተወሲዱ ኣይኮነን። ብልሓት ተወሲዱማ ማለት ከምዚ ስራሕ ክፍጠረሉ ገለ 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 እኮ ኣይኮነን ክብል። ብልሓት ተፈጢሩ። ብልሓት ማለት እንታይ ማለት እዩ? ክወፅእ ዝበለ እንዳሳቐኻ እንዳኣሰርካ ገለ ናይ ምስቓይ ናይ ምፍራሕ ዘመን እንሆ ኣብቂዑ እዩ። እዚ ማለተይ ዶብ ዓፂኻ ገለ መለ ዘይኮነስ ዕድላት ፈጢርካ መብፅዓ ኣቲኻ ዘሎን ዘየለን ጌርካ በቃ እቲ መንእሰይ ካብቲ ዓዲ ክወፅእ የብሉ። ኣብዚኣ ፅቡቕ ኣለኻ። እታ መወዳእታ ተዛረብካያ ግርም ኣለኻ። ምኽንያቱ ከምኣ እንተጌርካ ንሱ እውን ኣይወፅን። ዝኾነ ታሪኽ ነይሩ። ሓንቲ ጓል ኣንስተይቲ ነይራሲ ሰብኣያ እንዳወቕዐ ህውኽ የብላ ማለት እዩ። ሕጂ ናብ ኣቦኣ ከይዳ ሰብኣየ እንዳወቕዓኒ እዩ ኣቦይ ኣፋትሓኒ ትብሎ ማለት እዩ። ድሓር ዶ እወ በሊ እዚኣ መድሓኒት እያ ኢሉ ዝኾነ ነገር ማለት እዩ፣ ቅመም ነገር ህብ ኣቢሉ ምስ መፀ ምሸት ኣብ ማይ ኣእቲኺ ሃብዮ። ካብኡ ግን ምእንታን ከይፈልጠኪ፣ መድሓኒት ጌርኪ ምዃንኪ ምእንታን ከይፈልጠኪ፣ ምሸት ምስ መፀ እግሩ ሕፀብዮ፣ ኢዱ ስዕም ኣቢልኪ ተቐበልዮ። ብድሕሪኡ ደኺምዎ መፂኡ ከምዚ ከይፈልጠኪ ምእንታን ፅፅቡቕ ኣዕልልዮ። ካብኡ ክድቅስ እየ ተኢልኪ እውን ኮበርትኡ ድርብ ኣብልዮ። መድሓኒት ምግባሩኪ ከይፍለጥ ገለ ይብላ ማለት እዩ። ድሓር ወዮ ጓል ኣንስተይቲ ከምኡ ትገብር፣ እታ መድሓኒት ዝሃባ ኣቦኣ እውን ኣስትያቶ ኣላ ማለት እዩ። ሰብኣይ ከዓ ሓሊፉ ብደንቢ ከዓ ደቂሱ ማለት እዩ። ተገሪማ ከምኡ እናገበረት ሓደ ሰሙን ቀንያ። ድሕሪ ሰሙን ተመሊሳ ናብ መን ከይዳ? ናብቲ ኣቦኣ። ኣቦይ ብቐዳማይሲ ከምዚ ከምዚ ግበር ኢልካኒ፣ እቲ ሰብኣይ ሕጂ ኣይፃረፍ ኣይዋቓዕ ወዘተ ኮይኑ ገለ ኢላቶ ማለት እዩ። ደየ እወ ከምኣ እያ በቃ እታ ኣተሓዛ። ባይዘወይ እቲ ዝሃብኩኺ መድሓኒት መድሓኒት ኣይኮነን። ሰብኣይ ኣተሓዙ እዩ ኢሉ። እቲ መንእሰይ ከዓ ከምኡ ብተመሳሳሊ ከምዚ ሰብኣይ ጌርካ ተሒዝካዮ ደኣ እሞ እንታይ እዩ ናበይ ዶ ክወፅእ ይሱስ? ሕጂ እኮ ተተሓዛ እዩ ፀገም። You got the point? እሺ። ናይ ፀጥታ ኢና ዝብሉ ኣካላት መፂኦም ኣሲሮሞም ኣለዉ። ክሳብ ሕጂ ተኣሲሮም ዘለዉ ሰለስተ ሰባት ኣለዉ። ኣቦ ወንበር ክፍሊ ፋይናንስ ተኣሲሩ ኣሎ። ከምኡውን ኣቦ ወንበር ብርጌድ ንሓመዱ ናይ ፈፃሚት እውን ኣቶ ዘርእሰናይ መለስ እውን ኣሲሮሞ ኣለዉ። ካልእ ናይ ክፍሊ ፀጥታ ሓላፊ እውን ሃብቶም ዝተባህለ ኣሎ፣ ሃብቶም ገብረ ፃድቕ፣ ንሃብቶም እውን ኣሲሮሞ ኣለዉ። ንሱ ጥራሕ ዘይኮነ ዋላ እቲ ከመይ እዩ ተሓሲቡ ነይሩ እውን ካልእ ኣለዎ። እዞም ሰለስተ ግን እቶም ላዕለዎት መሪሕነት ናይቲ ባይቶ ተኣሲሮም ኣለዉ ማለት እዩ። ንምንታይ እዮም ተኣሲሮም፣ እንታይ እዮም ገይሮም ዝብል እኳ ብዙሕ ሰብ ነናቱ ገምጋማት ክወስድ ይኽእል እዩ። ግን ክሳብ ሕጂ እዚ ኢልካ ዝኾነ ብከምዚ ይኹን ብከምዚ ምኽንያት ኢና ኣሲርናኩም ዝብል በቶም ናይ ፀጥታ ዝተሓበሮም ነገር የለን። ግን ከዓ ተኣሲሮም ኣለዉ ዝብል እዩ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ሸረፈለው እንዳበልኩ ማለት እዩ፣ ሳብስክራይብ እናገበርኩም ናብ ካልኦት እንዳባፅሓኩም እትኸዱ ሰባት ብምልእኹም ሰናይ ቅነ ክኾነልኩም እናተመንኹ ፀፅቡቅ የስምዐና። ርእይቶታትኩም ሃቢእኹም። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።